ካብ ብዘይ እግዚአብሔር በህይወት ምንባር ምስ እግዚአብሔር ኮንካ መሟት ያይሽ بسم أبون ودين منفس قدسن حد أملاخ أمين لما أنت كزاربولو دلي زلو خارستي أب هيوت أزيو أقدس خوينو مستي أملاخ نسب فترة خلو بملكعو زفترة زملكتي كم تقبو نحنا ملك أملاخ نكونا لنا زخانة تكال حد فريات كفر خلو نايز فريات علامة زلوو غيري زفريو علامة مسرح نايز ميكروفون أبنت دمتي نمتحللافي إذا بكيريز تسرحت له علامة دما ما يخون وي فساسي نمغماتي هيكون عندي إذا ميكروفون دمتي كم حلالف أبتكال فريو نبل علونا كنت قامول لنا مسمتاني أجن مسرح يا أبي كان عريا بزح فتيناون مسرح يا أبي ناب تكنيشان وسيدنا مسرح أبيا العلن تحتني إنا فرنت زي بانتينا نقبر نزيع قحيفنا كالينا نمتس أب عالم زلو زغن فريات بقدي ناي فريا منتو علامة خلوالو كم زمت سألكا زسراح يكون ناملاخ نمتاي نسفت إركاي لين تحتيتيو ملك عيمتان كخوني كبلني انبار بلوجيك نحنا ملك عملاخ انتزيها لنا كندر بينا بغنعنا خنقركم مغنياتو من نتصار مسقبرنا سب قونتي نقول سب زلني أخبروت مالتيو سب مس انسساي كسرع اتحانت في اليوم نسو ملك عملاق مغانو طري اب انسساتات انت متينا ما مالس زبهالو عاليت اللو ويكا متبوتون بلو بقانقانا ازوم عالتي زيوم لكع كم سبيم نابنت حاكم انسسا زتصنع سب لكع كم تحاكيم سب زتصنعي في اللي يقول من حدا نيشتي قلعا كانزو خجلس زي كيلي يبكي كمون انسسا كحكام كله كانزو خجلس اي كيلني امونغو انسسان سبن زلو انكو في اللي امروي اذا امرو خايو ملك عملاق زبال ازي سلازخونه خا حدا سب اب كل زغبرو نجر ازي زغبرو زلخو ملك عملاق دي وي أيكونني للرؤوس حتى له أبزي زي سعب تغسي أستوبهلو كل تغلات اللوا بملكعنا كم مثلنا سب نكبر كل تغلات اللوا ملكع تبالكالن مثل تبالكالن أملاخنا نزم مخرخ قبرا خلو سب نكبر مالت تتمخري نايتي مخري تكبر الدما اتي أملاخ دما بملكعو سب فتره بملك عملاخ فطر الزبلي مثل تبالقال كتقصى أين ريانينا قال قدسان ترجمو كل حدا يلو ملك عن مثل حدا يلو قال يوم دما يفعلون ملك عن مثل حدا يكونن يلو وسيخ ملك نحنا خنقبرو عين خيرنينا يلو زخوانا كاوانا رأسو كفتر كسر حزخيل يلن مثل كنقبرو نخيلينا نأملاك نمسل نخيلينا سلازخا أملاخ بملكعنا كم مثلنا سب نقبر زبالة كفترة خلو بملكعو فتيرو سب كا نعو خمسل تتسويعو سلازخا نخا قدم حادة كاب قدسان أبوتات حتو حاتيتو ملسا قميتولو سب ملو كوينو دي تفتيرو ويس قدلو خوينيو تفتيرو خايلو قدلو خوينو انتينا قويتا انتا زلو يزفتر كنبرينا يكونني هيكونن ملو انتينا دما قويتا ترايو ملو بزدن نقالك أملي سوا كم زخايو بالساب ملو كوينو يتفتيرو كم اون أملات كعبي تسويعي لكع كم تحادن إيش تعيشال كولات كله ملوي
ጎደሎ የብሉን። እቲ ኣደ ምስ ሓረሰት ናይ ህፃናት ሓኪም መጺኡ ነቲ ዕሸል ተቐቢሉ ቼክኣፕ ገብሮ። ቼክ ምስ ገበሮ ኸዓ ጉድለት ዝበሃል የብሉን ይብል። ሙሉእ ኮይኑሎ ማለት እዩ። ይኹን ደኣ እምበር ሙሉእ ዕድሚ ዕሸል ኮይኑ ይተርፍኒ ክዓቢ እዩ። ክዓቢ ከሎ ምልኣት ዕቤት ንምብጻሕ እዩ። ብርግጽ ኣዳም ህፃን ኣይነበረን። ይኹን ደኣ እምበር ናይ ገጸ ባህሪ ምልኣት ይጎድሎ እዩ። ኣምላኽ ክፈጥሮ ከሎ ሙሉእ ገይሩ እኳ እንተፈጠሮ ግናኸ ኣብዚ ምልኣት ንኽዓቢ ዝተጸውዐ እዩ። እዚ ንምልኣት ምዕባይና እምበኣር ንኣምላኽ ምምሳል ኢልና ንጽውዖ። ንሕና በዓላትና ንመልክዕ ኣምላኽ ክንለብሶ ኣይከኣልን እዩ። ግዴና ኣይኮነን። ይኹን ደኣ እምበር ክንመስል ንኽእል ኢና። ብመጠን እቲ ንኣምላኽ ንመስሎ ብመጠኑ ኸዓ መልክዕ ኣምላኽ ኣባና ይንጸባረቕ። መልክዕ ኣምላኽ እንታይ እዩ? ኣእምሮ እዩ። ንኣምላኽ ምምሳል ከ እንታይ እዩ? ኣእምሮና ብትኽክል ክነስርሖ ኸለና እዩ። ኣስተውዕሉ፣ መላእኽቲ እውን ምስ ተፈጥሩ ኣእምሮ ነይርዎም እዩ። ሕጂ እውን ኣእምሮ ኣለዎ። ገለ ክፋል ናይቶም መላእኽቲ ንኣእምሮኦም ብጌጋ መገዲ ስለ ዘስርሕዎ ሰይጣውንቲ ኮይኖም፣ ገለ ክፋል ድማ ኣእምሮኦም ብትኽክል ስለ ዘስርሕዎ መላእኽቲ ኮይኖም ቀጺሎም። ኣብ ፍጥረት ሰብ እውን ከምኡ እዩ። እቲ ንኣእምሮኡ ብትኽክል ከም ናይ ጎይታ ዘስርሖ ሰብ ከም መልኣኽ ይመስል። እቲ ከም ናይ ሰይጣውንቲ ንኣእምሮኡ ብጌጋ መገዲ ዘስርሖ ኸዓ ሰይጣን ክኸውን እዩ። ብሓቂ ኸ እዚ ኣብ ህይወትኩም ዘጋጥመኩም እዩ። ገለ ሰብ ኣሎ ብሓቂ መልኣኽ ዝመስል፣ ሰናይ ግብሩ፣ ግርምኡ፣ ህድኣቱ፣ ኩሉ ነገሩ ጥዑም። ገለ ሰብ ከ ኣሎ ሰይጣን፣ ቀጻሊ ዝጐዳእ ሰብ። ስለዚ ንስኻ እውን ካብ ሕጂ ኣትሒዝካ ከም ጎይታ ዲ ክመስል ዝደሊ ወይስ ከም ሰይጣን ክትብል ኣለካ? እቲ ከም ጎይታ ክመስል ዝሓሪ ዘለዓለማዊ ትዕድልቱ ምስ ጎይታ ንዘለዓለም ምንባር እዩ። ከምቲ ጎይታና ኢየሱስ ክርስቶስ ዝበሎ ከም መላእኽቲ ኣምላኽ ይኾኑ። እቲ ከም ሰይጣን ኣብ ናይ ዓመፅን ሓጢኣትን ብልሽውናን ክመላለስ ዝፈቱ ድማ ዘለዓለማዊ ትዕድልቱ ምስ ዲያብሎስ እዩ ክኸውን። ከምቲ ጎይታና ኢየሱስ ክርስቶስ ዝበሎ ወይ ነቶም ክፉኣት ዝብሎም ኣቶም ርጉማት ካባይ ረሓቑ ናብቲ ንሰይጣንን ንመላእኽቱን እተዳለወ ናይ ዘለዓለማዊ ሓዊ። እዚ ድሕሪ ምባና መልክዕ ኣምላኽ እንታይ ማለት ምዃኑ ቁሩብ ኣዕሚቕና ንረዳእ እዩ። ኣብ ገለ እዋን ኣብ ትሕቲ 3 ዓበይቲ ኣርእስታት የቐምጥዎ እዮም። ንሕና ብሓሳብ፣ ብስነ ምግባር፣ ብማሕበራዊ ዝምድና መልክዕ ኣምላኽ ኢና። ብሓሳብ ክበሃል ከሎ ጥበብ፣ ሓደ ሰብ ቀጻሊ ብኣወንታ ክሓስብ ከሎ ወይ ንነገራት ብርሃናዊ ብዝኾነ መገዲ ዝጥምት ማለት እዩ። ገለ ሰብ ኣሎ ኣእምሮ ቀጻሊ ጸልማት፣ ቀጻሊ ክፉእ ጥራይ ዝጽበ፣ ንናይ ሰባት ግብሪ ብኣሉታ ጥራይ ዝርድኦ፣ ነቶም ኣብ ከባቢኡ ዘለዉ ቀጻሊ ይጥርጥሮም። ኣምላኽ ግን ፍጹም ከምኡ ይኮነን። ኣምላኽ ቀጻሊ ንነገራት ብኣወንታ እዩ ዝጥምቶ። ኣስተውዕል እሞ ምስታ ሰምራዊ ሰበይቲ ምስ ተራኸበ ዋላ እኳ ብዙሕ ኣበር እንተነበራ ነቲ ኣወንታዊ ነገራት ስለ ዝጠመተ እዚስ ሓቂ ተዛረብኪ፣ ቁኑዕ ተዛረብኪ በላ። ውፅኢት ናይዚ ጎይታ ዝገበሮ ኸዓ ሰባኺት ክትከውን በቂዓ። ዘኬዎስ ሓለቓ ተገውቲ መሲሕ ናብቲ ኣወንታዊ ነገሩ እዩ ጠሚቱ። ንሱ ድማ ዘኬዎስ ንጎይታ ናይ ምርኣይ ባህጉ እዩ። ስለዚ ኸዓ ምስኡ ናብ ቤቱ ኣትዩ። ከም ውፅኢቱ ኸ ካብ ተጋዊ ጸሎሎ ዝቐብእ ዓማጺ ሰብ ናብ ዝምጹት ተለዊጡ። እቲ ብየማን ዝነበረ ሽፍታ ንባዕሉ ዋላ እኳ ገበነኛ ብምንባሩ ንሞት እንተተፈርደን እንተዘይተዓመፀን ክርስቶስ ግን ነቲ ኣብ ውሽጡ ዝነበረ ንጣብ ብርሃን ጠሚቱ። ንሳ ድማ ብመንግሥትኻ ምስ እትመጽእ ዘክረኒ ትብል ቃሉ እያ። ሎሚ ምሳይ ኣብ ገነት ኣለኻ ኸ ኢልዎ። ሓሳብ ክርስቶስ እንታይ እዩ? ብሓሳብ ንስኻ ኣወንታዊ ሰብ ምዃን
ምንጭ ተስፋ በሙኻን ነቶም ኣብ ከባቢኻ ዘለዉ ሰባት ብጽቡቕ ዓይኒ ምጥማት ክፉእ ዘይምሕሳብን ተንኰል ዘይምፍሓስን እዩ። እዚ ኹሉ ዘይምሕሳብን እዩ። ስነ ምግባር ከዓ ፍሉጥ እዩ። ናትካ ስነ ምግባር እዩ። ሓሳብ ክንብል ከሎና ንሰባት ጌርና ንጥምቶም እዩ። ስነ ምግባር ግና ኣነ ብኸመየ ዝመላለስ እዩ። ሓበራዊ ማለት መጀመርያ ክንደይ ኣምላኽ እዩ ዘለና እሞ? ሓደ ኣምላኽ። ክንደይ ኣካላት? 3 ኣካላት ምዃኖም ኣምላኽ ሓደ ካብ ምዃን ይኽልክል ድዩ? ሓደ ኣምላኽ ምዃኑ ኸ 3 ኣካል ካብ ምዃን ይኽልክል ድዩ? እዚ ማለት ድማ ንሕና መልክዕ ኣምላኽ እንተኾይንና ዋላ እኳ ብዙሓት እንተኾንና ሓደ ኢና ንኸውን። እቲ መልክዕ ኣምላኽ ዝኾነ ሰብ ናብ ሓድነት ደኣሉ ዝዘጥጥ እምበር ናብ ምንጻል ኣይኮነን። ቀጻሊ ናብ ምእካብ ይዝምብ እምበር ናብ ምፍልላይ ኣይኮነን። ቀጻሊ ናብ ምትዕራቕ ደኣሉ ዝዝምብ እምበር በንዚን ናብ ሓዊ ምኽዓው ኣይኮነን። ገለ ሰብ ኣሎ ሽግር ክፍጠር ከሎ ኣዝዩ ዝሕገስ እልል ይብል። እንታይ እንታሎ ንምፍላጥ ከዓ ፋሕተርተር ይብል። ቅድሚ ገለ መዓልታት ሓደ ኣነ ዘይፈልጦ መንእሰይ ይድውለለይ እሞ ምስ ተቐበልክዎ ሓደ ሰብ ትምህርቲ ወይ ስብከት ክህብ ከሎ ኣብ ምንታይ ብንጹር ኣይዝክሮን ይጋገሞ እቲ መንእሰይ ናይቲ ዝተጋገየ ሰብ ስብከትን ንዑ ዝነቅፍ መልእኽቲ ተዋሂደ ማሕበራዊ ሜድያ ኣውሪደሉ ኣለኹ ይብለኒ። ሓራይ እሞ ኣነ እንታይ ክትሓባበረካ ምስ በልክዎ የዕርክቲ ኣጋጊዮምኒ ስለዚ ንስኻ እንታይ ትብል ኢሉኒ። ኣነ ድማ ስናይካ ይብዛሕ ኢለዮ። ነዚ ፖስት ምግባርካ እንታይ ነይሩ ዕላምኡ ምስ በልክዎ ሰባት ጌጋ ከም ዘሎ መታን ክፈልጡ ኢኹም ገይረ ምስ በለኒ ሰናይካ ይብዛሕ ምስጉንኩን ኢለዮ። ዕላምኡ እንታይ እዩ? ገለ ጌጋ ምስ ተፈጸመኮ ሰባት ዘይክፈልጡ ይኽእሉ እዮም። ትፈልጡ ዲኹም ብመገዲ መን እዮም ዝፈልጡ? በቶም ዝነቕፉ ሰባት። ምስ ፍሕፋሕ ናይ ሓደ ጉዳይ ብሰርቲ ዝተዛረቦ ዘይኮንስ ብሰር ነቓፋ ይኸውን። እንታይ እዩ ዕላምኡ? ኣብ መወዳእታ እንታይ እዩ ዕላማ? ንርእሰይ ንምንታይ ዝጽሕፍ ኣለኹ ክብል ኣለኒ። ንምንታይ ሸር ይብሉ ኣለኹ? እቲ ዕላማ ንምህናጽ ድዩ? ናይቲ ዝገብሮ ነገር ውፅኢት ሰባት ብኡ ክሕጐሱ ድዮም? ባህ ክብሎም ድዩ? ክህነጹ ድዮም? ወይስ መዐንቀፊ እዩ ዘለዎ? ወይስ ጌጋ ምዝርጋሕ ጥራይ እዩ? ስለዚ እቲ መልክዕ ኣምላኽ ዝኾነ ሰብ ናብ ምእካብ ደኣሉ ዝጐይ እምበር ናብ ምብታን ኣይኮነን። ናብ ምትዕራቕ ደኣሉ ዝጐይ እምበር ናብ ምበኣስ ኣይኮነን። ንምዕራይ ደኣሉ ዝጐይ እምበር ንምብልሻው ኣይኮነን። ብዝተኻለ መጠን ሓደ ሰብ ዝኾነ ክገብር ከሎ ንርእሱ ዝስዕብ ይሕተታ። ብሓቂ ድዩ እዚ ሕጂ ዝገብሮ ዘለኹ ንኣምላኽ ክመስል ዝገብረኒ? ብርግጽ ኣብ ነፍሲ ወከፍና ኣምላኻዊ ልቦና ተዘሪኡና ኣሎ። መልክዕ ኣምላኻዊ ኣእምሮ ኣለና። ኣእምሮና ድማ ሰብኣዊ ኣእምሮ እዩ። እዚ ማለት ድማ ብጥበብ ምንባር እዩ። ጥበብካ ብቕልል ዝበለ ዘረባ ቅድሚ ዝኾነ ነገር ምግባርካ ምሕሳብ እዩ። ቅድሚ ምዝራብካ ሕሰብ። ውሳኔ ቅድሚ ምውሳድካ ሕሰብ። ንዝኾነ ሰብ ምኽሪ ቅድሚ ምሃብካ እውን ሕሰብ። ዝኾነ ግብሪ ቅድሚ ምግባርካ ዕሪኻ ሕሰብ። ኣብ መንጎ ጥበበኛን ዓሻን ሰብ ዘሎ ፍልልይ እቲ ሓደ ግዜ ወሲዱ ምስ ርእሱ ይሓስብ ምዃኑ እዩ። ብርግጽ መብዛሕትና ጥበበኛታት ኢና ይኹን ዳ እምበር ኣብ ገለ እዋን ብጥበብ ዘይንመላለሱሉ እዋን ኣሎ። ስምዒት ቀስቂስና ቃል ነውጽእ እሞ ብድሕሪኡ ብኻ ከም ዘይበልኩ ንብል። ኣብ ገለ እዋን እውን ነኽፊ ኢና። እዚ ስለ ዝኾነ ኻይ ቅዱስ ኣርሳንዮስ ብዙሕ እዋን ብምዝራበይ እምበር ስቕ ብምባል ኣይተጣዕስኩን ዝበለ። ንምንታይ ስቕ ብምባሉ ዘይተጣዕሰ? ስቕታ ንኽሓስብ ዕድል ስለ ዝሃቦ እዩ። ስለዚ ኸ እዩ ክዛረብ ከሎ ቃሉ ዋጋ ኣለዎ፣ ርዝነት ኣለዎ። ኣስተውዕሉ ኣዝዩ ግሩም ቃል ዝበሃል ኣሎ። እንታይ እቲ ቃል? ንናይ ኣምላኽ ሰብ ብብዝሒ ስቕቱ ተለልዮ
انت تزارب بزعبا أملاخي زارب سق انت بلخاء مس أملاخيو ززارب كالاي ساعة دقمة نناي أملاخ سب ببزحي سقطؤو يخاتل اليو إذا مالت اتي بزح الزارب سب وشتو بادوي كل نقر سلزارب سقطين سب مستوعى لسبي رزين عميق سبي سق سلزبالة أفو عباسي مالت هيكونن انتاي دا قالو بايتا أي ودغني قالو رزيني حسور زخون نقر أبعداك تزرقي حقات رخبو كيت كاخات عدقو كبر انت خوينتو قدايقن كم تدليلو غيرنا سريحنا دحرستو سنوان كنم تسأل كاينا يولخا سلز حدا سبرؤسي يحتد زرابا حسور دي أبكا بي زلو رزين قالك سمعنا تتصبيو نشمو ترايك الزاربي باللين نناي أملاخ سب ببزحي سقطو اختدليو تخيليخا اتي بزح سغزبلوكو عباس هيكونن كاب علتات حدا معالت خزاربي كزارب كلو قن طبب زمولو زربايو خزارب بزعبا أملاخي الزارب سقم بالو انتا جيرو تبل تخون مس أملاخي زاربالو قلسة بالو يغريتا دا أكبر اللين بر قلسة بالو كتريا خلخا سقي زبل سقي بل أمرو قن تنكولن وطننيو زي سلاسل زلو إذا زي بحال چكانن عمتن كفو نقر يحسب ناي أملاق سبقن انت تزارب بزعبا أملاقي الزارب سقن تايلو دمامس أملاقي الزارب سلازخا قطالي بطبب زمالة بتسقاز فسسي كال قونتي أملاق زهبنا أمرو ناتنتون يهبناي ناتنت مالت كأنسخا إزخت مرز ويس اتي اختحر حرنت هلوكا قدم حاد حتو تحاتيتو نيرو ملسونا بوان تواهي بوي سبك فطر كله خقاقة زخل عينت كوينو دي تفتيرو ويس خقاقة زيك العينت كوينو تفتيرو خقاقة كاب زخل عينتي نانتا مليسنا خقاقة زخل جيركان دي خافتير كاني نمنتاي مستقاقو خطو خوري بهاري خقاقة خمزخل جيركاها فتير كان نخنو بلاينا نقويتا كجاجة زي كل عين انت خوينو خاء نمنتين جاجة أستويلكم اللهم سلاز اتحتو جيجا يميلهم أملاق نسبك فترة خلو حارة جيري فتيرو سابيو بجزء فقادو نابجيجا مجدي ويناب كنا مجدي الزنبي إذا كمي مالتي مسلكم حارة تمساس على حتلو ساب نزال ألم كنا بري تفاتير ويس نخموتي كابتن زلالم زنبر انت خوينو نمنتاي مويتو كابتن زموت تخوينو خن نمنتاي تفتيرو سب تفتيرو زموت تخوينو انتاي روحو سلاز انتاي ميلم سب حارا خويني تفتيرو نرأسو خا بما قد موت واي بما قد هوات نخمالا سيمرس الله إذا حق زي أزي أقداسي زمدك مغنياتو ممللاسنا زوسني كلاتنا معالتاوي مسكالاو مقدي يرخبناي نابزن نابتنا مارت زيبولو مقدي كونن زلو نابنت أنا كاوست البلد نابزخ متسخ الله خو عسرتات مسكالاوي مقدي أقواني فيني كاب كايرو نابسكن ريخت كيد انت خونكا برقز مقد صحراء ومسحسكا أبكي علو زتفعلو مقدي يولو أوشت ختمان تخوينقن كتماتات قدناتات مفلالي يخاخ تركب سالا جوجل جنابز اوان زبلت مسارح مقدو خينلو سلازي نس خادم عمنا سوكف مسكلاو مقدي كتزارب ابز حسب كالوان كلتا امارات لكا زهان نس نقردي كزارب ويس نتياب كنمي زولو سبزة فرس يخزارب سناي مخرز خون قال دي خزارب ويس نتياب كنمي زولو سميعتي يخو قد إزي أنا زمرصو سلاز زخون سب حاراي ناصنتو تتقيمو خانتي
ዝኾደ መገዲ ይመርጽ። ካልእ ነጥቢ ናጽነት ሓላፍነታውያን ዝገብረና ስለዚ ኻዩ ኣብ መወዳእታ ጎይታ መጺኡ ዝሓተና ሓደ ሰብ ምስ ተጋገየ ዘይክጻዕመን ኣሎ። ኣይፈለጥኩሞን? እቲ ኣእምሮ ዘይብሉ እዩ። ኣእምሮኡ ዝሰሓተ ወይ ከዓ ጽሉል ከም ህፃናት እዩ ዝርአ። ኣብዚ ዓዲ ሓደ ንክርስቲያን ዝቐተለ ሰብ ኣእምሮኡ ዝሰሓተ ኢሎም ናጻ ዝብልዎ ንምንታይ እዩ ትፈልጡ ዲኹም? እቲ ምኽንያት ንዝተወሰነ ኣዋርሕ እንዳጽሉላት ኣእትዮም ነጸመታን ክብልዎ እዩ። ስለዚ ንሕና እውን ኣእምሮ ስለ ዘለና ተሓታትነት ኣለና። ሓላፍነት ኣነ ቅድሚ ዝኾነ ምግባሬ ብዝግባእ ክሓስብ ከም ዘለኒ ዝገብር እዩ። ሰብ መልክዕ ኣምላኽ ስለ ዝኾነ ኸዓ ከም ትግቡእ ብተፈጥሮኡ ናብ ሰናይ ነገር ክዝም እዩ ዝግብኦ። ኣብ ናይ ምስጋና ጸሎት እንታይ ኢና ንብል? ንገባሪ እንታይ ንብል? ንገባሪ እንታይ ንብል? ገባሪ ሰናያት። ንስኻ መልክዕ ኣምላኽ ኢኻ። ስለዚ ገባሪ ሰናያት ዲኻ? ክርስቶስ ስጋ ምስ ለበሰ ብዛዕባኡ እናዞረ ጽቡቕ ከም ዝገበረ ተባሂሉ ንስኻ እውን እናዞርካ ጽቡቕ ክትገብር ኣለካ። ኣብ ዝኸድከየ ስፍራ ጽቡቕ ግበር። እቲ ዝቐለለ ጽቡቕ ክትገብሮ ትኽእል ንሰባት ምሕጓስን ባህታ ምፍጣርን ኣብ ገጾም ሓጎስ ምስኣል ወይ ከዓ ነቶም ኣብ ከባቢኻ ዘለዉ ምንጪ ውሕስነት ምዃን እዩ። እቲ ቀዳማይ ጽቡቕ ትገብሮ ስፍራ ቤትካ እዩ። ምስ ኣቦኻን ኣዴኻን ኣሕዋትካን ምስ ኣቦኽን ኣዲኽን ኣሕዋትክን። ስለዚ ንሕና ምንጪ ሓጎስን ባህታን ውሕስነትን ዕረፍትን ክንከውን ኣለና። ከባቢኻ ብምህላውካ ከዕርፉ ዳ እምበር ብዘይ ምህላውካ ክኸውን የብሉን። ን5-6 መዓልቲ ኮንፈረንስ ኢልካ ኸድካ ምስ ተመለስካ ስምዒት ናይቶም ኣብ ቤትካ ዝጸንሑ ሰባት እንታይ ብምምጻእካ ወይ ብምምጻእኪ ይሕጐሱ ዶ ወይስ እንታይ እዋን ዳ መጺኻ እዮም ክብሉኻ? ንምንታይ ገለ ሰብ ኣሎ ንገዝኡ ምንጪ ሓጎስን ውሕስነትን ዝኸውን ክሳዕ ንሱ ዘሎ ሓጎስ ይስምዖ። ምናልባት ምስ ተፈለኸዮም ክስምዖም ይኽእል እዩ። ካልእ ሰብ ከዓ ምንጪ ዕግርግር ዝኸውን ኣሎ። ኩሉ ግዜ ቆየቓን ባእስን ነቐፌታን እምባጋሮን ኣሎ። ካብ ገዛ ምስ ወፀ ጥራይ ዕረፍትን ሩፍታን ይስምዖም። ሓደራኹም ካብቶም ክትከዱሎም ዝደልዩኹም ሰባት ከይትኾኑ። ካብቲ ዝሕዝን ሓደ እዋን ሓደ መንእሰይ ክጠርዕ ናባይ መጺኡ እንታይ ይብለኒ? ኣቦይ ብዙሕ ገንዘብ ኣሎ ግን ከምቶም ንርእሱን ንደቁን ጥሙያት ዝኾኑ ቦታት እዩ። እቲ መንእሰይ ካብቶም ሽዑ ዝተመረቑ ስለ ዝነበረ ርእሱ ክኽእል ክሰርሕ ክምርዖ ትምኒት ነበሮ። ግን ከዓ ወላ ሓንቲ የብለይን ኣቦይ ግን ኣለዎ ይብለኒ። ምስ ሓንቲ ክምርዓዋ ዝደሊ ጓል ከዓ ርክብ ነበሮ። ርእሱ ክሳዕ ዝኽእል ግን ብዙሕ ዓመታት እዩ ዝጽበየ ነይሩ። ኣነ ድማ ኣቦኻ ድኻ ጌርካ ቁጸሮ ኣብኡ ኣይትመርኮስ ርእስኻ ኸኣል ምስ በልክዎ ብዘይካ ኸምኡ ካልእ ኣማራጺ የብለይን ኢልኒ። ግዜ ምስ ከደ ድሕሪ ዓመት ኣቢሉ ይኸውን ዳግማይ መጺኡ ኣጸናንዓንን ባርኸለይን ኢልኒ። እንታይ ኣጋጢሙ ተረዲእኩም? ኣጸናንዓንን ባርኸለይን። ኣቦይ ዓሪፉ ክሕፀኻ ኽኢል ኣለኹ እሞ መርዓ ክዕድመካ መጺአ ኢልኒ። ሕሰብሞ ሓደ ሰብ ደቁ ድሕሪ ሞቱ ጥራይ ሩፍታ ክስምዖም ንምንታይ ግን? ብህይወትካ ኸለኻ ዘይትሐጉሶ ብርግጽ ከምዚ ዓይነት ነገር ኣባና እውን ክረአ ይኽእል እዩ። ምስ ሞትካ ጥራይ ዝገሃድ ኣይኮነን። እዚ ከምዚ ዓይነት ሰብ ክበክር ከሎ ሰባት ሩፍታ ክስምዖም ምስ መጸ ግን ረዓዲ ክስምዖም ይኽእል እዩ። እዚ ብፍጹም መልክዕ ኣምላኽ ክኸውን ኣይክእልኒ። መልክዕ ኣምላኽ ማለት ሰብ ሰናይ ክኸውን ከሎ እዩ። ሰናይን ደግነትን እዩ ዘካፍል። ከምኡውን ሓጎስ ከምኡውን ፍቕሪ የካፍል።
كم تتفلطوا ولا كوا بملكع عملاق انت تفترنا از ملكع جن بسري ناي أدم حتيات ملكعو أطفيه بسر حتيات أدم نزخاي مصحف قدوس كم زبل فردي زسفرنا كلهم حتيهم كبري أملاخ ونسئنا كلاتهم نمتاي كلاتهم حدو كايلبون كمي مالت حدو كايلبون مخنياتو سور فطرة سب تبالاشي إزي بلشونا خان كل فطرة سب لخيفو سلازو خنخا أملاخ مستسقوه حدا كابتي كاندي علامة تسقاونت نتيز تفقه ويكا ازتبالاشوه ملك عملاخ متان كمال سناي مغنياتو سب نتي أملاخ زهابو كإلتنا أمرون بسري بلشونا بخفو مقدي كتك أملو جميرو نابنت حدا سب سريقو خبقع زي تحزن تخوينو بليحن مستوم وحال سرقت ختصوعنو بوري حقين دي ماني زتحز تفلطو ديخم اتنا برؤسو كمرحو زخيل قل النقر زحدق نقحاز قودو لسبي كسي أنصار زي تفلت تخصاص استباهلو قن ما عليها يبولون قتلتن كله منفتي موزي فلت كله بالحاتو أب كفو يتقامولو أملاخ بسب زقمط ملكع كبالا شغلو خمزي حاد سب كيلتن كله قنا خاب جيجا يتقامولو أبنت نيزي عشنت كفو ممهاز سبات مقدا وغناونت مفللاي كوينات ፍጹም ቅድስና ዘይብሉ ጌጋ ምርጫታቲ አምላኽ መታን ከሐስብ አማራጭ ፈትሸ ኸመርጽ ይናጽነት ይበኒ ገለሰብ ጌጋ ምርጫታቱ ዝደጋግሞሎ ሓደ ሰብ ትማሊም ሰባት ኣብ ሓደ ቦታ ኮፍ ኢለን ከለኹ ኣብ ጎነ መጽዩ ኣዝዩ ከቢድ ሽግር ጎኒፍና ሎሞ ክትፈትሐና ደሊና ኢልን እንታይ ምስ በልክዎ حوي مليون فرقان زخون عدات عديد ليلني أما بخمي أنا خفتح الكام سبلكو أما أسر بيتني خاطو يفرارو هنا لويلني برقص سمعت كاير داني جناخ بخمي نعم فتحه كساب كنزة بتسحز قبره مغنية انتاي جيجا مريج أتاتي نتوم زودم سبات نتوم زفرارحن سبات متان كن مال سلم كله بجزاز نبرشيتنا جناون اتعدال لويلني سلازي خاء كنستوعل لنا بقيقا مقدي كنو قعزي بلنا እግዚአብሔር بتخكل متان كن حسبن داقماي ملك عملاخ متان كن ملسن يلو أأمره يبناي علامات تسقاونت ود أملاخ مبقار نابتي أبقنز نبرنا ملكع متان كمل سناي اتملكع سلستبالاشوه نأملاخ ممثال أزيو كبيدن زي كالن كوينو أما لا زمن بولي كيدان ولا كا قدسان دك أملاخ انت نبرو هيوتا من هيوات نايتو ما بحدش كيدان زلو قدسان كتنز أصران تجمير كاغن رؤي فللي زلو عبي فللي ألو مخنياتو تملكع تبالاشو تسقاون كرمي مسكال آبانا معياي جانا سلازي جمرز نبره كريستوس مسمتسقنا نت ملكع بتم كتابينا كنملسو عدل هيبنا بدحري دما ينعو كنمثل عدل هيبنا نعو نمثال كنت سعر كلنا تصقح حزنينا እግዚአብሔር አምላኽና نعي مسلو كبلنا كله عقلنا يصببنا ወይ ፍጹም ክኸውን ዘይክእል ነገር ኣይኮነን ዝሓተና ከመይስ ነዚ ግበሮ ቅድሚ ምባሉ ጸጋ ይውናይ ስለዚህ ኣታሰብ ምኽንያት ይብልካን ዝበለ ንኣብነት ጎይታ ጸላእትኹም ኣፍቁሩ ይብል ሓደ ሰብ ጎይታ እዚ ንምፍጻሙ ኣዝዩ ከቢድ ክብል ይኽእል ጎይታ ግን ኣነ ከምኡ እንደ ገይረ ይክብለና ምሻነ ንስኻትኩም ጸላእተይ ከለኹም ጊጋ ካባኻትኩም እንከሎን መጺእኩምን ተዓሪቆኩም ክብለና እዩ ኣብዚ ሕጂ ዝብሉ ቃል ኣስተንትኑ
ንኣብነት ሓደ ብዕድመ ንእሽተይ መንእሰይ ሰራሕተኛ ኮይኑ ኣብ ሓደ ካምፓኒ ተቖፂሩሎ ንብል። እዚ መንእሰይ ንዋና እቲ ካምፓኒ ሒዙ ሃሪምዎ። እዚ መንእሰይ ብዝገበሮ መጻኢኡ ኣጸንሚቱ ኣሎ። ብኳሊቱ ሒዞም ካብቲ ካምፓኒ ሰይጎሞ። ዋና እቲ ካምፓኒ ናብ ገዛ ተሃራሚ መንእሰይ ከይዱ ዳሕናይ ትሕረቕ ንዓነት ተዓርቕ እንተዝብሎ እንታይ ይመልኩም? ከመይ ጌርካ ነዚ ተመክሮ ዘይብሉ መንእሰይ መጺኻ ትዕረቆ ኢና ክንብል? ኣምላኽ እውን ምሳና ከምኡ እዩ ገይሩ። ዋና እዚ ትካል ከም ፈጣሪ ጌርና ንርአዩ። ልክዕ ከም ሰራሕተኛ ኸዓ ኣዳም ትእዛዝ ኣምላኽ ይጥሒሱ፣ ንደገ ኸዓ ተሰጊጉ። ንዕርቂ ክደልዮ ዝግብኦ መን እዩ ነይሩ? ምሽ ከምቲ ግቡእ እዚ መንእሰይ ናብ ዋና እቲ ትካል ከይዱ ኣቶ እከለ ብዝገበርኮ ይቕረ ግበረለይ ተጋጌ ምስ ወነይ ኣይነበርኩን ብስምዒት ተጓዒዘ ካልኣይ ግዜ ከምኡ ከይገብር ቃል ይኹነ ንኽብል ዋና እቲ ትካል ድማ ሕራይ ወይ ኣይፋይል ክብሎ መሰሉ እዩ። ኣይከውን ኢሉ ንግዳም እንተውፅኦ እውን ይግብኦ እዩ። ንሕና እውን እዚ ዘይጠቅም ሰብ ናብዚ እንታይ ኣምፅኦ ክንብል ይከኣል እዩ። እንተዝቕበሎኻ እዋይ እዚ ሰብኣይ ደጊ እዩ እምበና፣ ክቕበለካ የገናኸ ብኹነት እዩ እንተዝብል እውን ኣምላኽ ይሃቦ እምበና። ኣብ ናይ ጎይታ ግን ኣንጻር እዩ ዘሎ። እቲ ዓብዪ ኣምላኽ መታን ክዕረቐና እዩ ናባና መጺኡ። መታን ክዕረቐና መን እዩ ተጋጊ? መን እዩ ንዕርቂ ክልምን ዘለዎ? ንስኹም ሓንቲ እኳ ክትገብሩ ከምዘይትኽእሉ ይፈልጥ እየ ዝብለና። ምድራውያን ምስ ሰማያውያን ዓሪቕካ ነቶም ክልተ ሓደ ገበርካ። ኣገልግሎት ዕርቂ እውን ሃበና። ግደ ቤተ ክርስቲያን ከዓ ምስ ኣምላኽ ተዓርቑ ምባል ኮነ። ስለዚ ዘደንቕ ነገር እዩ። ገገኛታት ንሕና ኣባላሽና ትእዛዝ ጥሒስና ክነብቅዕ፣ ንሱ ግን ዳግማይ ናብቲ ናይ ቅድም ክብሪ ክመልሰና መጺኡ። ዋላ እኳ መጺኡ እዚ ኩሉ እንተገበረ ሓርነትናን ናጽነትናን ግን የኽብሮ እዩ። ክቕበል ድልው ዝኾነ ኸዓ ይቀበል ይብል። ዝተባላሸወ መልክዕኩም ክመልሰልኩም ድልው እዩ። ዳግማይ ከዓ ኣማልኽቲ ኮይንኩም ንኣምላኽ ክትመስልዎ ትኽእሉ ኢኹም። ነዚ ነገር ከዓ ብጸጋ ኣቢለ ክሕግዘኩም እዩ። ዝቕበሉ ሰባት ኣለዉ፣ ዘይቕበሉ ኸ ኣለዉ። ስለዚ ኸዓ መጽሓፍ ነቶም ዝተቐበልዎ ዘበሉ ኩሎም ብስሞም ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ዝበለ ዮሃንስ 1:12 ኣብታ ፍልቲ ጥቕሲ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ይብል። እቲ ብኡ ዝኣምን ነዚ ጸጋ ዝኽረክብ እዩ። ከኣምን ዘይደልየ ግን ኣየገድዶን እዩ። ብሓይሊ ዝበሃል ነገር የለን። ስለዚ እምበኣር ብጥምቀት ኣቢሉ ንመልክዕና ዳግማይ ከም ዝዕረ ገይሩ። ንምንታይ ግን ብጥምቀት? ቅልል ብዝበለ መጽሓፍ ዘፍጥረት እንተንቢብኩም ብመጀመርያ ማይ ከም ዝነበረ መንፈስ ኣምላኽካ ኣብ ልዕሊ ማይ ይዝንቢ ከም ዝነበረ ኢና ንረክብ። ብድሕሪኡ ኣምላኽና ካብ ማይን መንፈስን ፍጥረት ፈጢሩ። እዚ እቲ ፋብሪካ እዩ። እቲ ፋብሪካ ማይን መንፈስን እዩ። እንተ ደኣ ሓደ ፍርያት ካብ ፋብሪካ ምስ ወፀ ናብ ወኪል ናይቲ ፋብሪካ ኬድና ክትዕሬና ደሊና ኢና ንብሎ። ስለዚ እቲ ፋብሪካ ማይን መንፈስን እዩ። ኣብ ማይ ኣቲና ብመንፈስ ንወፅእ እሞ ሓድሽ ፍጥረት ኣብ ክርስቶስ ኢየሱስ ንኸውን። መጀመርያ ዝተፈጠርናሉ ኦሪጂናል መልክዕ ኸዓ ንለብስ። ወዲ ሰብ ከዓ ዳግማይ ውሉድ ኣምላኽ መልክዕ ኣምላኽ ይኸውን። ጥበብን ኣእምሮን ካልእ ሰናይ ነገራት ከዓ ይህልዎ። በቃ በዛ ኣብኪዕ ማለት ድዩ ኣይፈሉን። ብመልክዕ ፈጢረካ ኣለኹ ንዓይ ምምሳልካ ናትካ ግደ እዩ። ነዚ ኸ ክርስቶስ ለዋሄ እሞ ካባይ ተማሃሩ ዝበለ። ንምንታይ ግን ኣብ ለውሃትን ትሕትናን ጸቒቱ ተዛሪቡ? ንኣምላኽ ንምምሳል እሱ እዩ። ፍላስፋ ስለ ዝኾንኩ ወይ ምሁር ስለ ዝኾንኩ ወይ ምንጭ ጥበብን ፍልጠትን ስለ ዝኾንኩ ካባይ ተማሃሩ ኣይበለን። ኣነ ሰነ ምግባር እየ ዝደሊ። ለውሃትን ትሕትናን ኣጋር ደቀ መዛሙርቲ ምስ ሓጸቦም ኣነ እዚ ዝገበርኩ ንስኻትኩም ከምኡ ክትገብሩ ኢልዎም። ኣብ ቤተ ክርስቲያናቱን እዊህ ኢሱ ዝብል ዋዜማ ኣለና። ብኹሉ ልብና ንኽተለካ። ብኹሉ ልብና ንኽተለካ ማለት ከምቲ ተኸዶ ክንከይድና ማለት እዩ። ሐዋርያ ጳውሎስ ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ንኣይምሰሉ ኢሉ። ጴጥሮስ እውን ክርስቶስ ከምኡ ዝገበረ ምኽንያት ኣሶር መታን ክንስዕብ ኢሉ ኣሎ።
እቶም ቅድሚ ሕጂ ውትድርና ኣትዮም ዝነበሩ እዚ ሕጂ ዝብሎ ቃል ይፈልጥዎ እዮም ወይ ከዓ ኣብ ገለ ናይ ስፖርት ንጥፈታት ብፍላይ ከዓ ጎነፃዊ ልምምድ ዘለዎ ስፖርት እቲ ኣሰልጣኒ ደው ኢሉ ነቲ ዝገብርዎ ልምምድ ዝገልጾ ብቃሉ ማለት እዩ ምናልባት እቶም ተማሃሮ ዘይክርድኦም ስለ ዝኽእል እንታይ ኢና ክንገብር ይብሉ ንሱ ድማ መግለፂ መምህር ይብሎም ነዛ ቃል ይብሎም መግለፂ መምህር ይብል እሞ ብድሕሪኡ ንሱ ብግብሪ የርእዮ ንሶም ካ ንዕርዮም ይደግምዎ ክርስቶስ ድማ ከምኡ ናይ መምህር መግለፂ ገይሩ ኣምላኽ ኣብ ሰማይ ኮይኑ ትእዛዛት ሂብና ብኸመይ ከም ንተግብሮ ግን ኣይፈለጥናን እምበኣር ወደይ መፂኡ ብግብር ከሪኦኩም እሞ ካብኡ ተምሃሩ ኢልና ክርስቶስ ዝኣዘዝና ኩሉ ነገር ንሱ መጀመርያ ተግቢርዎ እዩ ኣብ ግብረ ሐዋርያት ኣብ መጀመርያ እቲ ጽሑፍ እንታይ እዩ ዝብል ብዛዕባ ኢየሱስ ክገብሮን ክምህሮን ዝጀምረሉ ኩሉ ከምኡ ነቶም ንቓል ኣምላኽ ዝሰምዕዎን ዝሕልዎን ውፃኔም ኢሉ ኣሎ ከመይ ኢልና ክንመላለስ ከም ዘሎና ካብ ክርስቶስ ብግዲ ክንምሃር ኣለና ይዝከረኒ ንኣሽቱ ከለና ክንገብሮ ዝግባአና ልምምድ ይነግሩና ነይሮም ዝኾነ ትገብሮ ወይ ተሓስቦ ክርስቶስ ነዚ ምገበሮ ዶ ይምገበሮን ኢልካ ንርእስኻ ሕተት እሞ ብድሕሪኡ ኸምኡ ግበር ብርግጽ የጋጥም እዩ ንጋገ ኢና ካብ ድኽመት ካብ ሓጢኣት ካብ ጌጋ ዝምባለ ካብ ጌጋ ልምዲ ዝተለዓለ ክኸውን ይኽእል እዩ ድሓን ግን ኣምላኽና ይዕገሰናን ዳግማይ ተመሊስና ንዕኡ ክንመስል ኣባና ተስፋ ይገብር እዩ ኣምላኻዊ መልክዕ ምምላስ ኣብ ጥምቀት ይካየድካ እንተኾነ እቲ ጉዳይ ግን ብኡ ኣየብቅዕን እዩ ይጅምር እዩ ምስ ተጠመቕና ኣብ ምልኣት እንዳዓበና ኢና ንኸይድ ኣብ ጽድቂ እንዳዓበና ኢና ንኸይድ ኣብ ፍልጠት እንዳዓበና ኢና ንኸይድ ዲያብሎስ ግን ንውጥቀትና ቀጻሊ ምስ ሰርሐ እዩ ክርስቶስ ግን ባብ ንስሓ ርሑው እዩ ዝተባላሸወ ይጽገን እዩ ዝብለና ምናልባት ሰባት ዝተሰብረ ኣይጽገንን እዩ ክብሉ ይኽእሉ እዮም ክርስቶስ ግን ኣይፋሉን ክጽገን ይኽእል እዩ ዝብለና እዚ ስለ ዝኾነ ኸ እዩ ቀጻሊ ተስፋ ንገብር ብቑኑዕ ከዓ ንኸይ ብዛዕባ ኣምላኽ ዝስዕብ ተባሂሉ ኣሎ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር ንስኻ መልክዕ ኣምላኽ እንተኾንካ ክትገብሮም ዘለካ ክልተ ነገራት ኣለዉ መጀመርያ ሰባት ክድሕኑ ምድላይን ናብ ሓቂ ክመፁ ምፍታውን ከምቲ ጎይታና ዝገበሮ ኩሉ ሰብ ክድሕንን ናብ ፍልጠት ሓቂ ክመጽእ ክደሊ ከለኹ ሰባት መታን ክድሕኑ ክሕግዞም ኣለኒ ንሓደ ብጊጋ መገዲ ዝኸይድ ክሪኦ ከለኹ መታን ክድሕን ክሕግዞ ኣለኒ ደኣ እምበር ከቃልዖን ጸለሎ ክልኽን የብለይን ንሰብ ምቅላዕን ጸለሎ ምልካይን እቲ ዝጋገ ዘሎ ኣካል ካብ ሳዕሳዕካ ተቖጻጸ ዝብል ዓይነት ይኽገብሮ ናብ ፍልጠት ሓቂ ክመፁ ክበሃል ከለውን ወንጌል ክተስፋሕፍሕ ክትምህርን ከለኻ ማለት እዩ እዚ ቀዳማይ ነጥቢ ከም ጎይታ ድሌት ክህልወካ ንሱ ድማ ኩሉ ሰብ ክድሕን ክደሊ ከለኻ እዩ ካልኣይ ነጥቢ ድማ ንስኻ ባዕልኻ ተስፋ ዘይምቑራጽ እዩ ምኽንያቱ ኣምላኽ ክድሕን እዩ ዝደልየካ ኣብ ገለ እዋን ሓደ ሰብ ካብ ኩቱር ምውዳቕ ካብቶም ዘይረብሕ ሰባት ገይሩ እዩ ቖፅራ እዩ ኣምላኽ ኩሉ ሰብ ክድሕን እዩ ዝፈቱ ዝብል ክሰምዕ ከለኹ ግን ተስፋ ከም ዘለኒ እየ ዝፈልጥ ተስፋ ገብር ክልተ እቲ ነጥቢ ሓደ ኣነ ተስፋ ክቑረጽ ከም ዘይብለይን ወይ እውን ብኻልኦት ተስፋ ዘይምቑራጽን ንሰባት ተስፋ ክቖጽሩ ዘይምግባር እዩ ብሓፈሻ ካብዚ ንላዕሊ ከየብዝሓልኩም ግብርታትና ቃላትና ውሳኔታትናን ቀጻሊ እዚ ስዕብ ክንሓትት ኣለና ብሓቂ ዲበ ዝገብሮ ዘለኹ መልክዕ ኣምላክ ክኸውን ዝኽእል ወይስ ዝተባላሸወ መልክዕ ወይ እውን መልክዕ ሰይጣን እየ ዝኸውን ዘለኹ እመኑኒ እዚ ልምምድ እንተዓጊብናሉን ኣብ ግብሪ ክነውዕሎ እንተጀሚርናን ህይወትና ክጽብቕን ከምኡውን ህይወት እቶም ኣብ ከባቢና ዘለዉ ክጽብቕ እዩ እቲ ምታይ ንስኻ ምንጭ ሓጐስን ባህታን ውሕስነትን ሩፍታን ኢኻ ትኸውን ምስ ገዛኻ ጥራይ ዘይኮነስ ምስ ብጾትካን የዕሩኽትኻን ኣዝማትካን
ቤተ ክርስቲያን ካን ምስ ኩሎም ቶም ዝረኽቡኻ እቲ ጉሩም መልክዕ ኣምላኽ ኣባኻ ክርእዩ እዮም። ይዕርፉን ይሕጐሱን ውሕስነት ተሰሚዕዎም በኣኻ ይረብሑ። እቲ ብጌጋ መገዲ ዝመላለስ ሰብ ግን ከምቲ ሐዋርያ ጳውሎስ ዝበሎ ኣብ ኤፌሶን ምዕራፍ 4 ብትምኒት ስሕተት ዝጠፍአ ኣረጊት ሰብ ትሕት ኢሉ ድማ እቲ ብናይ ሓቂ ጽድቅን ቅድስና ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ስለዚ ሓደ እኳ ብክርስቶስ እንተልዩ ንሱ ሓድሽ ፍጥረት እዩ። ኣምላኽ ብሓቂ መልክዑ ክንከውን ከምኡውን ንዑ ክንመስል ይሃበና። ጌጋ ይኽልኣለይ ኣብ ዝቐረበ እዋን ዝወፀት መዝሙር ኣላ። ናብቲ ቀዳማይ መልክዐይ ዳግማይ መለሰኒ ትብል ጥዕምቲ መዝሙር እያ። እንታይ እቲ ቀዳማይ መልክዒ ኣዳም ክፍጠር ከሎ ንሕና ድማ ተጠሚቕና ዝወፃናሉ መልክዕ እዩ። ሓራይ ድሕሪ ጥምቀት እንታይ እዩ ኣጋጢሙኒ? ብርግጽ ገለ ብልሽውና ኣጋጢሙኒ እዩ። ብሰሪ ዓለም ሰባት ባህልታት ኣብ ውሽጢ ሕብረተሰብ ኢና ነብር ዘለና። ምስ ካልኦት ንረኸብ ኢና። እንተስ ኣመንቲ ወይ ዘይኣመንቲ፣ እንተስ ጥዑያት ኮይኖም ወይ ጥፉኣት ንጽሎ ኢና። ብኸመይ ክንምስሎ ንኽእል ኢና? ሓንቲ ማኪና ካብ ፋብሪካ ዝወፀት ኣዝያ ብልጽቲ ኮይና እያ ትወፅእ። ክትንቀሳቐስ ምስ ጀመረት ግን ብፍላይ ዓድና ብዙሕ ጎዳጉድ ካልእ ሓርጎዝጎ ስለ ዘሎ ንምካይን ይጎድአንን የበላሽወንን። እቲ ንማኪኒኡ ዝግደሰላን ኣብ ጥዑይ ኩነታት ክትህሉ ዝደልያን ሰብ ተኸታታሊ ጽገና እዩ ዝገብረላ። እቲ ጽገና ወኪል ናይ ፋብሪካ ክኸውን ኣለዎ። ኣብኡ ኣትያ ኩሉ ጸገማታ ሪኦም ይጽግንዋ እሞ ሓዳስ ኮይና ከዓ ካብቲ ፋብሪካ ትወፅእ። እዚ ስለ ዝኾነኻ ጥምቀት ሓድሽ ልደት ኮይኑ ብተጋጋሚ ከዓ ክንሕደስ ኣለና። ብምሕዳስ ሓሳብኩም ተለወጡ ከም ዝበሎ ቅዱስ ሐዋርያ ጳውሎስ። ብቐጻሊ ክንሕደስ ኣለና። መዓልታዊ ምሕያሽ ክንርኢ ኣለና። ከምኡ ባህሪልካ ርእስኻ ይትደርታ መዓልታዊ ክመሓየሽ ኣለኒ። ኣብ ጥምቀት ሓድሽ ውልድነት ይፍጸም። ግና እዚ ውልድነት እዚ ቀጻሊ ምሕዳስ የድልዮ እዩ። በዚ መሰረት ከዓ ሓደ ሰብ ኣብ ናይ ቀጻሊ ዕብየት፣ ኣብ ፍልጠት፣ ኣብ ምሉእነት፣ ኣብ ቅድስና፣ ኣብ ጥበብ፣ ኣብ ፍቕሪ፣ ኣብ ትሕትና ከም ዝህሉ እዩ ዝገብር። ብሓቂ ኸዓ ንኣምላኽ ንመስሎ። እግዚኣብሔር ህይወትኩም ይባርኽ። ንኣምላኽና ዘለኣለሞ ክብሪ ይብጽሐዩ። ኣሜን። ካብ ብዘይ እግዚኣብሔር ብህይወት ምንባር ምስ እግዚኣብሔር ኮንካ ምሟት